ምናልባት ምስ ናይዚ ሕጂ ዘሎ እዋንና ኣርእስቲ ተደጋጋሚ እዩ። ጥሜት ኣሎ፣ ደርቂ ኣሎ፣ ዓጸቦ ኣሎ ብሉ እሞ እንቋዕ ከም ትምኒቶም ኣይገበረሎም። ኣለዉ ዓበይቲ ኣቦታት ኣብቲ ከባቢና ዝሰብኩ እሞ ንነብሶም ግበረሎም ይብሉ እሞ ኣነ ኸዓ ከምኡ ይበሃል እዩ። ንሳቶም ክጠምዩ ኢና ኣይንደሊና፣ ህዝቢ ክንጠሚ እንደሊና ንሕና። ህዝቢ ክጠሚ ኣይንደሊና። ጎረቤትና ደቂሱ ክሓድር፣ ጎረቤትና ጸጊቡ ክሓድር፣ ጎረቤትና ቀሲኑ ክንሓድር ኢና ንደሊ እምበር፣ ንዓና ስለ ተመነዩልና ሕማቕ ንዓታቶም እውን ከምኡ ነብሶም ይግበረሎም ክንብል ኣይንኽእልን። ነቶም ዝምነይዎ፣ ከምቲ ኣፎም ኣይግበረሎም ንብል። ግን ብሓቂ ኣብ ውሽጢ ዝሓለፈ ዓመታት ሰሪሕና ሎሚ ብተደጋጋሚ እየ ንኹላቶም ዝሓቱ ዝብሎም። ሎሚ ጥሜት የለን፣ ዓሚ ጥሜት ኣይነበረን፣ ጽባሕ ድሕሪ ጽባሕ እውን ጥሜት የለን። ኣብ ኤርትራ ዝመጽእ ጥሜት የለን። ምናልባት ምስ ናይዚ ሕጂ ዘሎ እዋንና ኣርእስቲ ተደጋጋሚ እዩ። ጥሜት ኣሎ፣ ደርቂ ኣሎ፣ ዓጸቦ ኣሎ ብሉ እሞ እንቋዕ ከም ትምኒቶም ኣይገበረሎም። ኣለዉ ዓበይቲ ኣቦታት ኣብቲ ከባቢና ዝሰብኩ እሞ ንነብሶም ግበረሎም ይብሉ እሞ ኣነ ኸዓ ከምኡ ይበሃል እዩ። ንሳቶም ክጠምዩ ኢና ኣይንደሊና፣ ህዝቢ ክንጠሚ እንደሊና ንሕና። ህዝቢ ክጠሚ ኣይንደሊና። ጎረቤትና ደቂሱ ክሓድር፣ ጎረቤትና ጸጊቡ ክሓድር፣ ጎረቤትና ቀሲኑ ክንሓድር ኢና ንደሊ እምበር፣ ንዓና ስለ ተመነዩልና ሕማቕ ንዓታቶም እውን ከምኡ ነብሶም ይግበረሎም ክንብል ኣይንኽእልን። ነቶም ዝምነይዎ፣ ከምቲ ኣፎም ኣይግበረሎም ንብል። ግን ብሓቂ ኣብ ውሽጢ ዝሓለፈ ዓመታት ሰሪሕና ሎሚ ብተደጋጋሚ እየ ንኹላቶም ዝሓቱ ዝብሎም። ሎሚ ጥሜት የለን፣ ዓሚ ጥሜት ኣይነበረን፣ ጽባሕ ድሕሪ ጽባሕ እውን ጥሜት የለን። ኣብ ኤርትራ ዝመጽእ ጥሜት የለን።